በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኮርኩም ናይ እግዚአብሔር ቤተሰብ ከመይ ኢላትኩም አሜን። እግዚአብሔር አምላክና ተባረኸን ተመስገነን ይኹን። ጾም ዓብይ ረብሓ ዘለዎ ክርስቲያናዊ መሳርሒ እዩ። እዚ ጾም እዚ ክንጥቀመሉ ይግብአና። ወንጌል ማቴዎስ ምዕራፍ 6 ካብ ቁፅሪ 17 እስካብ 18 ከምዚ ይብል፣ ብስውር ጾም እቲ ብስውር ዝርኢ እግዚአብሔር አምላክ ወይ ድማ አቦኻ ይብሎ፣ እቲ ብስውር ዝርኢ አቦኻ ድማ ብግልፂ ዋጋ ከኽበካ እዩ። ንሕና ጾም ክንጾም ከለና ንእግዚአብሔር ኢልና ንጾሞ ስለ ዘለና እግዚአብሔር ድማ ብጋህዲ ዋጋ ናክበና እዩ፣ ዓስቢ ናክበና እዩ። ስለ ዝጾምና ስለ ዝጠመና ንእሽተይ ንእግዚአብሔር ኢልና መከራ ስለ ዝረኸብና ዋጋ ናክበና እዩ። ስለዚ ክንጾም ይግብአና። ጾም ናይ ነብሲ ቁስሊ እውን ይፍውስ እዩ። ቅዱስ ያሬድ ኣብ ጾመ ድጓ ከምቲ ዝገለጾ ጾም ትፈውስ ቁስለ ነብስ ወታጸምም ኩሎ ፍትወታት ዘስጋ ትንሄሮሙ ለወራዘት ጾሙና እስመ ሙሴኒ ጾመ በደብረ ሲና በለ። ጾምስ ናይ ነብሲ ቁስሊ ትፍውስ፣ ኩሉ ፍትወታት ናይ ስጋ ድማ ጸጥ ተብሎ፣ ንመናእሰይ ድማ ጽሙና ወይ ድማ ጸጥ ምባል ትዕግስቲ ተስተምሮም። ሙሴ እኮ ኣብ ደብረ ሲና ጾይሙ እዩ ኢሉ ይገልጸልና ቅዱስ ያሬድ። ስለዚ ጾም ናይ ነብሲ ቁስሊ ትፍውስ እያ። ንሕና ስጋና ይቆስል እዩ። ስጋና ክቆስል ከሎ ግን ከኒና ብምጥቃም መድሓኒት ብምጥቃም ወይ ኣልኮል ብምጥቃም ዋላ ሳኒታይዘር ብምጥቃም ነቲ ቁስልና ክንድርቆን ክንፍውሶን ንኽእል ኢና። ነብስና እውን ትቆስል እያ። ነብስና ትቆስል ግን ብምንታይ እያ? ብሓጢአት እያ። ሓጢአት ክንሰርሕ ከለና ነብስና እዚኣ ትቆስል ትሓምም። ነዛ ነብስና እዚኣ ንፍውሶ ድማ ብምንታይ እዩ? ብጾም ብጸሎት ብሙሉእ መንፈሳዊ ኣገልግሎት ብምክያድ ቃል እግዚአብሔር ብምስማዕ ናይ እግዚአብሔር ብምቕራብ ናይ ነብሲ ቁስልና ይፍወስ። ስለዚ ቅዱስ ያሬድ እንታይ በለ? ነብስና ብናይ ጾም መድሓኒትነት ትፍወስ እያ። እዛ ዝቆሰለት ነብስና ምእንቲ ክትፍወስ ክንጾውም ይግብአና። ግን ክርስቲ ዝኸበርኩም ናይ እግዚአብሔር ቤተሰብ ክርስቲያን እዚ ናይ ጾም መድሓኒትነት ፈሊጥና ንጾም ክንደየና ኢና። ጾም ካብ ናይ እግዚአብሔር መከራን መዓትን እውን የድሕን እዩ። ትንቢተ ዮናስ ምዕራፍ 3 ካብ ቁፅሪ 5 እስካብ 10 ክንንብብ ከለና እግዚአብሔር ንህዝቢ ነነዌ ከጥፍኦም ኢሉ ነበረ። ንዮናስ ግን ለኣኹ። ዮናስ ንህዝቢ ነነዌ ጾሙ ጸልዩ ይበሎም። ህዝቢ ነነዌ 3 መዓልቲ 3 ለይትን ስለ ዝጾሙን ስለ ዝጸለዩን እግዚአብሔር ካፍቲ መከራ መሓሮም ኣየጥፍኦምን፣ ስለ ዝጾሙን ስለ ዝጸለዩን። ብተወሳኺ ኣብ መጽሓፈ ኣስቴር ምዕራፍ 4 ቁፅሪ 16 ከምቲ ተጠቐሰ ኣብ ስደት ወይ ድማ ኣብ ቀኝ ግዛት ዝነበሩ እስራኤላውያን ኣስቴር መልእኽቲ ልኢኻ ጽሙ ጸልዩ ስለ ዝበለቶም 3 መዓልትን ለይትን ስለ ዝጾሙን ዝጸለዩን ካፍቲ ናይቲ ንጉስ መከራን ቅፅዓትን ድሒኖም እዮም። ህዝቢ እስራኤል ክጠፍኡ ተፈሪድሎም ነበረ። ምስ ጾሙ ምስ ጸለዩ ግን ካብዚ መከራ እዚ ተመሓሩ። ሳላ ዝጾሙን ሳላ ዝጸለዩ። ጾም ኣጋንንት እውን ካባና ይርሕቁን። ንሕና ደቂ ሰባት ሓጢአት ክንሰርሕ እኮ ኣይንደልን። ንዓና ሓጢአት ዝስርሑና ግን ኣጋንንት እዮም። እዞም ኣጋንንት እዚኦም ካባና ክርሕቁ እንተኮይኖም ክንፀውምን ክንጽልይን ኣለና። ወንጌል ማቴዎስ ምዕራፍ 17 ቁፅሪ 20 ጎይታና ኣምላኽና ኢየሱስ ክርስቶስ ኣብዚ ጥቕስ እዚ ከምዚ ይብል፣ እዚ ጋኔን እዚ ብጾምን ብጸሎትን እዩ ዝወፅእ ይብል ንሃዋርያት ክነግሮም ከሎ። ንሕና ክንፀውም ከለና ክንጽልይ ከለና ኣጋንንቲ ካባና ይርሕቁ። ኣባና ሓዲሮም ብዙሕ ሓጢአት ከስርሑና ሓስዮም ዝነበሩ ብጾምን ብጸሎትን ጌርና ካብ ነብስና ነወጉዶም ኢና ነዞም ኣጋንንቲ እዚኣቶም። ጾም ንመንፈሳዊ ኣገልግሎት እውን ሓጋዛ እዩ። ግብረ ሐዋርያት ምዕራፍ 10 ቁፅሪ 2 ከምዚ ይብል፣ ምስ ጾምን ምስ ጸለዩን መንፈስ ቅዱስ ንጳውሎስን ንበርናባስን ፍሉይ ኢለ ይበሎም። ሐዋርያት ንጳውሎስን ንበርናባስን ንወንጀል ኣገልግሎት ከዳልዎም ከለው መጀመርያ ጾሙ ጸለዩ። ሐዋርያት ኩሉ ስራሕቶም ብጾምን ብጸሎትን እዮም ዘካይዱ። ካብ መንፈስ ቅዱስ ምስኣቶም ይኸውን ነረ። ትስርሖም እውን ኩሉ ዕውት ይኾን ነረ። ካልኣይ ቆሮንጦስ ምዕራፍ 11 ቁፅሪ 27 ሐዋርያ ጳውሎስ ይጸውም ይጽልይ ከም ዝነበረ ኣብዚ ጠቂስዎ ኣሎ። ብጾም ብጥሜት ብመከራ ንእግዚአብሔር የግልግል ከም ዝነበረ ይጥቀስ እሞ። ዝኸበርኩም ናይ እግዚአብሔር ቤተሰብ ንሕና ድማ
ክንፀውምን ክንፅልይን ይግብአና። ምክንያቱ እንድሕር ፀየምና እንድሕር ፀሊና ናይ ነብሲ ረብሓ ኢና ንረክብ። ሓደ እግዚኣብሔር ኣምላኽና ፀጋን በረከትን ይበና። ካልኣይ ኣጋንንቲ ከባና ይርሕቑ ክንፀወም ክንፅሊ። ሳልሳይ ድማ መንፈሳዊ ኣገልግሎና ዕዉት እዩ ዝኸውን ክንፀወም ክንፅሊ ከለና። ምስ እግዚኣብሔር እውን ንዕረቕ ኢና። ምስ እግዚኣብሔር ንዕረቕ ብፆምን ብፀሎትን እዩ። ትንቢተ ኢዩኤል ምዕራፍ 2 ቁፅሪ 12 ከምዚ ይብል፣ ብፆምን ብብኽያትን ብሓዘንን ብምሉእ ልቢ ናባይ ተመለሱ ይብለና። ክንፀውም ክንፅሊ ክንሓዝን ክንበክ ከለና እግዚኣብሔር ንዑ ናባይ ይብለና ይቐርበና፣ ካብ መከራ ያድሕነና ብምሕረቱ ይጉነየና እሞ ዝኸበርኩም ናይ እግዚኣብሔር ቤተሰብ ክንፀውም ይግበአና። ንስሓ ድማ ነቲ ሓጢኣት ንክድምሰስ ናይ ጎይታና ናይ ኢየሱስ ክርስቶስ ስጉእ እንደምን እውን ንቀበል እሞ እምነትና ኣፅኒዕና ፀየምና ፀሊና ናይ ዘለኣለም ሂወት ንክንረክብ ናይ እግዚኣብሔር ቅዱስ ፍቃድ ይኹነልና። ወስብሐት ለእግዚአብሔር።